ሰላም። ኣብና ሎማዓንቲ ቪድዮና መሰልኩም ኣይኮነን። ዓደይ ጥራይ ትፈልጠኒ ንዓይ ጸገም እዩ። ማንም ሰብ ኣይፈልጠንን እዩ። ማንም ሰብ ናይ ሰልዲ ጸገም የብለይ። ሓገዝ ናይ ስድራ ቤት ከም ኤርትራዊ መጠን። ኣብ ኣስመራ ነሮም ዶ ቻይና? ኣነ ቆትሎም እዮም እዞም ቻይና መኒት። ኣነ ስማዕ ንኽነግረካ፣ ኤርትራ እንድላይ ሓንቲ ክገብረን፣ ንትግርኛ ሓንቲ ንኽገብረን እየ። ንስኻ ንባዕልኻ ኤርትራዊ ዲኻ ትግራዋይ መንነት? ከማን ዲኺ ከምታ ዝምነያ፣ እንክስመይ ኣየውሰድያ። ኣቤት ዘፍቅረኩም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ደቂ ዓበይቲ፣ ሎማዓንቲ ብጣዕሚ ደስ ደስ ዝብሉ ቪድዮታት ተመሊሰኩም መፅእ ኣለኹ። ሰብስክራይብ ምግባር ኣይትረስዑ፣ ላይክ እውን ላይክ ምግባርኩም ኣይትረስዑ። ካብኡ ሓሊፉ ኮመንት ሃልዩኩም፣ ዝኾነ ሓሳብ ሃልዩኩም፣ ክውሰኽ እኒአዎ፣ ክቕነስ እኒአዎ ትብልዎ ነገር እንተሃልዩ ኮመንት ግበሩለይ። ንኸድ ናብ ቪድዮ። እቲ ሓበሬታ ሸር በልዎ፣ ሰብ ሓዳር ንኸይፋትሑ፣ ፍቑራት ንኸይፈላለዩ ሓድሽ ጽሑፍ ሒዝናልኩም መጺና ኣለና። ደቂ ኣንስትዮ እንታይ ደልያ፣ ኣወዳት እንታይ ደልዩ? ጽቡቕ፣ ኣወዳት እንታይ ይደልዩ? 10። ቁጽሪ 1፣ ቡራኬ ስጋ ጾታዊ ርክብ እንተደልዩ ኣይትኽልእዮ። ስድራ ቤቱ ፍተውሉ፣ ኣዝማዱ ኣኽብሩሉ፣ ብፍጹም ኣይትጨቕጭቕዮ፣ ተኣዘዝዮ፣ ጥዑም ሃናጺ መግቢ ስርሑሉ፣ ኣብ ዝሓረቐሉ ግዜ ሰዓምዮ፣ ሓሻሺት ኣይትኹኒ፣ ናብ ሞባይሉ ገጽኪ ጠልቀምቀም ኣይትበሊ። ቁጽሪ 10 ድማ ኣብ ዝሽገረሉ ግዜ ደግፍዮ። ደቂ ኣንስትዮ ካብ ወዲ ዝደልይኦ ነገር ድማ፣ ስማዕ፣ ስማዕ ኣታ ወዲ፣ ስማዕ ኣታ መንእሰይ፣ ጓል እንታይ እያ ትደሊ? ቁጽሪ 1፣ ገንዘብ ሃባ። ቁጽሪ 2፣ ኩሉ ግዜ ገንዘብ ሃባ። ቁጽሪ 3፣ ገንዘብ ምሃብ ከይተቋርጽ። ቁጽሪ 4፣ ንዓኣ ገንዘብ ካብ ምሃብ ከይትስከፍ። ቁጽሪ 5፣ ፍሽኽ ኢልካ ገንዘብ ሃባ። ቁጽሪ 6፣ ንሳ ቅድሚ ምሕታታ ገንዘብ ሃባ። ቁጽሪ 7፣ ገንዘብ ምሃብካ ኣበርቲዕካ ቀጽሎ። ቁጽሪ 8፣ ሕጂ እውን ምኽንያት ከየብዛሕኻ ገንዘብ ሃባ። ትእዛዝ ቁጽሪ 9፣ ገንዘብ ተስኢንካ ተለቂሕኻ ሃባ። ትእዛዝ ቁጽሪ 10፣ በጃኻ እንዶ ስቕ ኢልካ ገንዘብ ሃባ። ጋዜጠኛ ነሽነሽ ተስፋኣለም፣ ዕለት 6 ወርሒ 10 2022 ካብ ሃገረ ጀርመን። ኣነ ስማዕ ንኽነግረካ፣ ኤርትራን ትግራይን ሓንቲ ክገብረን፣ ንትግርኛ ሓንቲ ንኽገብረን እየ ዝጽዕር። ግን ኣይኮነለይን። መልሓሰይ ጥራይ እየ ክዛረብ፣ ኖ? እወ፣ እሞ እቲ ሰብ ከቕበለካ ዶ? እሱ እኮ፣ ኣነ እኮ ሓሳብ እየ ዝህበካ ዘለኹ፣ ጀን። እቶም ኣምሓሩ ክስቕ ኢሎም ዶ ትግራይ ይቡኻ? እቶም ኦሮሞ? ኣነ ምላቶም ኣምሓሩ ንዓይ ጉዳይ ኣይኮን፣ ናይ ካልእ፣ ናቶም ኣለዉ፣ ናቶም ይገብሩ። ኣነ ከምኡ እየ፣ ኣነ እቲ ናተይ መርገፂ እየ። ኣንታ፣ እቲ ማሜ ዝበሃል ካለኩም ሓዳሽ ኣባል። ቱፓክ እውን ሃድም ይፍትን ደሎ፣ ተረዲኻና? ኣነ ቀሊል ሰብ ኾንኩ። ኖ፣ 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 ቱፓክ፣ ኖ። ወንዳ ንሰካ፣ ሓተካ እኮ ቱፓክ፣ መጸካ እኮ። ንስኻ ንባዕልኻ ኤርትራዊ ዲኻ ትግራዋይ መንነትካ? ሓጻር ዘረባ። ንኣብነት፣ እስኻስ ኤርትራዊ ዲኻ ትግራዋይ? ሶ ሲምፕል። ምኽንያቱ ኣብዚ ፌስቡክ፣ ኣነ ሰብ እየ። ኖ፣ ኖ፣ ሰብ ሰብ እንዲኻ፣ ድሕሪ ሰብ ምዃንካ፣ ንኣብነት ንስኻ ትቃለሰላ ኤርትራ። ኩሉ ግዜ እንታይ ኣሎ መስለካ? እዚ ስደት ኩሉ ከምቲ ናይ ልብኻ ኣይኮነን ዝገጥመካ። ሕጂ እንታይ ኣሎ? መብዛሕትኦም ደቂ ተባዕትዮ ኣሕዋትና ሕጂ ክሳብ ዋላ ኣብ ሞት ዝመፁ፣ ዋላ ከምዚ ተባኢሶም፣ ተቓቲሎም፣ ከምሳ ዝመፅእ፣ ብክልቲኡ ወገን ማለት እዩ ብሓፈሻ። ግን ኣብ ገለ ፀግዒ ግን ናይ ወዳት ዝመፅእ ብዙሕ ወፃኢታት የውፅኡ እሞ፣ ብዙሕ ወፃኢታት ኣውፂኦም ኣብ ሓዳር ንገለ ዝበፅሑ። ድሕሪኡ ከምዚታት ከጋጥሞም ከሎ ሕሰብ በለ፣ ብዙሕ እዩ፣ ከቢድ እዩ። ብፕሮሰስ ኣምፅእወን ብዙሕ ወፃኢታት ሓተካ። እንደገና ኣብዚ ምስ ኣተኻ ከዓ መዓት ገበት ኣሽሓት ክሳብ 20,000 ዝውድእ እንድሕር ክሳይ ኮይኑ፣ በዚ ከምዚ ዕጉብነት ዘይብሉ ዓይነት ፍትሕ እንድሕር ኣጋጢሙ ብጣዕሚ ከቢድ ስምብራት ዝገብር ኣብ ዘይተደልየ ክሳይ በፅሑ ማለት እዩ። ሕጂ ንምንታይ ንምባል እየ፣ ኩሉ ግዜ ኣብ ከምዚታት ትኣትዉ ከለኹም ብሩኻ ዘርኢ፣ ብፍላይ እሞ ኸዓ መዓት ባጀት ዝውድእ፣ መዓት ከምዚ ሲ ከይተመዛዘንኩም ኣብ ኩሉ ይትእተዉ ብሩኻ ዘርኢ። ከይተመዛዘንኩም ኣብ ቆልዓ ውላድ ኣይትብፅሑ። ተፋሊጥኩም፣ ተመዛዚንኩም፣ ባህሪኹም ተፋሊጥኩም፣ ሽዑ ወፃኢታት ትኾሉ ትገበርካ ፀገም የብሉን ብሩኻ ዘርኢ። ምኽንያቱ 100 ፓውንድ ወርሒ ምእካብ ንስእን ኣለና፣ ኣይኳን ዝግደፎ እሞ። 100 ፓውንድ፣ ነዛ 100 ፓውንድ ሴቭ ክትገብር ሲ ጭንቀት ዝገብረልካ ምዃኑ ስን። ሕጂ ክሳብ ክንድዚ ገንዘብ ሴቭ ጌርካ ጸኒሕካ፣ እታ ሓንቲ ናይ ህይወተይ ሓንቲ ስጉምቲ ኢልካ ወሲንካ ንመርዓ ኣቲኻ፣ ከምታት ብዙሕ ወጻኢታት ጌርካ፣ ከምዚ ክገጥመካ ከሎ ከቢድ እዩ። ኣደዳ ኣብ ዘይተደለ ጭንቀት፣ ኣደዳ ህይወት ምጥፋእ መጽእ። ሕጂ ኩሉ ግዜ ተጠንቀቑ ብሩኻ ዘርኢ፣ ኩሉ ግዜ። ይኣምነኪ እያ። እሺ? ንሃምዚ ከይትድሩ እያ፣ ኣሳስ። ሃምዚ ክትገብሪ። ንሃምዚ? ሞባይል ተውደቕ ከዋኻ። ዋ፣ ላምስቲ ክትገብሪ። ሓደ፣ ክልተ። ሬዲ? ይኣምነኪ፣ እሺ በይ፣ ወር። እሺ፣ እሞ ሬዲ ዶ? ወር። እዚኣ ካብ ሰለስተ ዕድል እዚኣ። እሺ። እንድሕር ለይግኒኽያ፣ ተግኒኽያ ዝኾነ ጊፍት ገዛእኺ። ተግኒኽያ? እዋ። ወርዝ እዩ ክልቲኡ። እሺ። ክጅምር? ጀምር። ቀስ ባ። ሳስ። ኣይ፣ ከመይ በእውነት። እሞ ቀደማ ንቐይሮ፣ ከይሕመካ በእውነት። ደሓን ችግር የለ፣ እስኸ ክትሕመኒ ትኽእል። Where is my gift? ንሓቂ እስኪ። ከመይ ኢልካ ትፈላለ ወሳኒ እዩ። ንኣብነት ንስኺሲ ንዓኺ ኣፍቃሪኺ ጸኒሐ። ኣፍቃሪኺ ነይረሲ እንዳፈቀርክ እንተ ሰዲድክኒ ከጥፍኣካ እየ፣ ብህይወት እንተቐጺልካስ ክርእየካ እየ። ሓድሽ ህይወት ጀሚርካ ማለት እንተርእየካሲ፣ ሓድሽ ህይወት ጀሚርካ ንስኻ ሰላም ጌርካ ክትነብር ኣብዛ ዓለም ትሓስብ እንተሊኻሲ፣ ኣነስ፣ ጓል መን ኢኹም ትበሃሊ? ዋላ ጓል በርሀ ደሓን ንበሎ። ጓል በርሀ ኣይኮንኩን እንዳበልክ እንዳፈከርኪ ካራ እንዳዋጣወጥኪ ኢድኪ እንዳሓንሓንኪ ከርእየካ እንዳበልክ እንተፋኒኽንስ፣ ኣነ ከመይ ገይረ እየ ድሕሪ 3 ወርሒ 4 ወርሒ በቃ ኣነ ንስኺ ኖርማል ንረዳዳእ፣ ኦኬ፣ ንሕዋት ንኹን ዝነበረ ኣይተረዳዳእናን፣ ኤላ ሕጂ ግን ኣሕዋት ስለ ዝኾንና ከም ኖርማል ንቐጽል ክብለኪ። ከመይ ገይረ? ከመይ ትፈላለስ ወሳኒ እዩ። ብምርድዳእ ዲኻ ተፈላሊኻስ እንዳተፈኻኸርካ ኢኻ ተፈላሊኻ? ዓጊበልኪ ይሕጎስ ኣለኹ። ሴርክዮ ጽምዋይ ሰኺዕክለይ ህይወት ጀሚረዮ ምንባር ረኺበ መቐረት ማሚቑዩ ልበይ ፈጢርክለይ ሩብታ ንዓኺ ሂቡ እምበር ረዲኡኒ ጎይታ ይሕጎስ ኣለኹ። ይሕጎስ ኣለኹ፣ ይሕጎስ ኣለኹ፣ ይሕጎስ ኣለኹ። ኩሉ ሰብ በቃ ሱቕ ይብል፣ ኩሉ ሰብ ሱቕ እንድሕር ኢሉስ ንየሕዋትና መን እዩ ድምፂ ክኸውን? ነቶም ዝተዓመቱ የሕዋትና፣ ነቶም ዝተኣሰሩ፣ ዝሞቱ ኣብ ባሕሪ፣ ነቲ ውፁዕ ህዝብናስ መን እዩ ድምፂ ዝኾነሉ? ሱቕ እንድሕር ኢልና ኩላትና። ንስኻ ሱቕ ኢልካ፣ ከሊል ሱቕ ኢሉ፣ ኣነ ሱቕ ኢለ፣ መን እዩ ክዛረብ? ሕጂ ግድን ንዓናሲ ከም ውፁዕ ህዝቢ ዝዛረበልና ሰብ ድምፂና ነብፅሕ ንብል ኣለና። ወላ ብሓይሊ ብኢድና ክንገብር እንተዘይክኢልና ብመልሓስና በቲ ንኽእሎሲ ንህዝብና ድምፂ ንኽእለሉ ንብል ኣለና። ሕጂ ንስኻ መሰልካ ክትደግፍ ኣነ መሰለይ ክቃወም ግንሲ ስለምንታይ ትደግፍ ኣለኻ ኢለ ክሓተካ መሰለይ እዩ። ንስኻ ስለምንታይ ትቃወም ኣለኻ ኢልካ ክትሓተኒ እሞ መሰልካ እዩ። ሕጂ ኩሉ ግዜሲ ዕላማ ክህልወካ ኣለዎ። ትደግፍ እንተኾይንካስ ስለምንታይ ትደግፍ ክትፈልጥ ክትክእል ኣለካ። ኣነ ሕጂ ስለምንታይ ትቃወም ኣለኻ እንድሕር ኢልካኒ ይፈልጥ እየ ንዓይ ስለምንታይ ይቃወም ኣለኹ። ይፈልጥ እየ ጉድለታተይ። ሕጂ ጀዲዳ ሓወይ ንኩሉ ሰብ ሱቕ በል ክትብሎ ኣይትኽእልን ኢኻ። ምኽንያቱ ዋላ ሱቕ ክትብል እንተደሊኻስ ሕልናኻ ሱቕ ኣይተብለካን እዩ። ወዲ ሓማሴን ኮይኑ ንጾሮና ገጹ፣ ንዓዲ ዃላ ገጹ፣ ንገለ እንተተመርዒ ፍጹም ነዚኦም ተመሪዕኻ መርዓኻ ኣይትውዕልን ዝብል ዋላ ቀሺ እንተዝኸውን ኣቦኹም ርግጸኛ እየ። ዋላ ተጋዳላይ ኮይኑ ይብለኩም ኣለኹ። ሓሶት እዩ። ተጋዳላይ ከምኡ ይብሎምን ተጋደልቲ ኦሮሮሮሮሮሮ በጃኹም ኢሎም። እዚ ካበይ ተምጽኦ እዩ? ተቖኒኑ ዝጸንሐ ሰይጣን እዩ። እንታይ ኮይና ሚካል ኣበይ ዓዳ ኣይፈልጣን እዩ። ካብ ሚካል ትጽብቕ መን ኣላ? ስነ ምግባራ፣ ሃይማኖታ፣ ኣካይዳ ኣብዚ ኮይና ክትዝምር ንመንፈስ ቅዱስ ማሪኽዋ ከም ድላያ ትዘልል ዳግማዊት ማርያም ሓፍቲ ሙሴ ኮይና እንዳዘለለት መርዓ ዳ ምስዚኣ እዩ ዘድሊ እምበር ምስ መን ዳደልዮም? ሃይማኖታ እንተኽቢራ ደቃ ስነ ምግባር እንድሕር ኣብያ ነዚኣ ገዲፉ ዝኸይድ ሰብኣይ እንድሕር ኮይኑ ሰብኣይ እውን ኣይበሃል፣ እዚ ምሽቲ እዩ ዝበሃል። ሃይማኖት እውን የብሉን። ሰበይቲ እውን ኣይፈልጥን ማለት እዩ። ንሱ ዝደልዮ እንታይ እዩ? ቀዳድ ስረ ገይራ ክትከይድ፣ ሕብረታ ዝረአ፣ ጥባበ ዘይተቐልቀለ፣ እንዲያውም ይበኣስ ኢልዎ። ጽልልቲ ኢሎም ተዋሳኢት ዝገበርዋ ሓንቲ ተዋሳኢት ጥባበ እዚ ክዳና ከዓ ቀሊዓ ትኸይድ ካር ይብል። ዕቡድ ግዜ እዩ። ዕቡድ ግዜ። ምስ መን ደኣልኩም ክትምርዐው ደሊኹም ማለት እዩ? ምስታ ኣደብ ዘለዋ፣ ምስታ ስነ ምግባር ዘለዋ ተዘይተመርዒኹም ደኣ ኣበይ ዓዳ? ንወላዲት ኣምላኽ ጥራሕ ተፍቅር፣ ንክርስቶስ ጥራይ ትኸይድ፣ ስጋ ወልድ እግዚኣብሔር ጥራይ ትቀበል። ኣምሓረይቲ ትኹን ኤርትራዊት ትኹን፣ ዳም ወለድና እንታይ ከም ዝብሉ ትፈልጡ? ፈንፋኒ ማይ ጸናቲ መዋቲ፣ ፈንፋኒ ዘርእኸ ጸናቲ ይብሉ። ፈንፋኒ ሰበይቲ ጸናቲ፣ ፈንፋኒ ማይከ መዋቲ። ዘርእኹም ኣይተጥፍኡ። ኣነ ካብ ሚካኤል ተወሊደ ወዲ ኤፍሬም ተባሂሎም እዮም ዝዓብዩ። ንሳ ኸዓ ናተይ ስነ ምግባርን ናትና ሕብረትን ዳኣ ንደቅና ዘዕብዮ እምበር ኣብዚ ዓድኻ ዓድኻ ኣይኮነን። ዘርእኹም ከጥፉ ዝደለዩ ትውልዲ፣ ዘርእኹም ከጽንቱ ዝደለዩ፣ እንዲያው ቀንዲ ነዚ ሃንዳሲ መን ምዃኑ ትፈልጡ? መንግስቲ። ንዓኹም ትሽዓተ ብሄር ይብለኩም። ቃለ መጠይቕ ክገብር ከሎ ግን ሓደ ኣውራጃ እዮም ንዓይ እኮ ጸላእተይ ዝብል ንጉስ ተባሂሉ፣ ናይ ኩሉ መራሒ ተባሂሉ ሓደ ኣውራጃ እዮም ጸላእተይ ማለት እንታይ ማለት? ርእሲ ኣለኩም? መን ይኾኑ ከተማ ኣውራጃ? ብውሽጦም ትሽዓተ ብሄር ሽዱሽተ ዞባ ይብሉ። ኣነ ግን ርግጸኛ እየ ካብዚኦም ዋላ እንተ ትምርዖ ነይራ ነዚኦም ክትምርዖ ኢለ ኣብ መርዓኹም ከም ዘይትውዕል ሓቂ ክነግረኩም ዝደሊ። ናይ ሓሶት እምነት እዮም ዝኸዱ። እቲ መንግስቲ ቀንዲ ስርሑ እንታይ ምዃኑ ትፈልጡ? ብኣውራጃ፣ ብዓሌት በታቲኑ በታቲኑ ዕድመ ንምንዋሕ ጥራይ። ሓሳዊ። ኔና ዓይነይ ከመይ፣ ቁሩብ ናይ ጅም ገለ ትፈትው ዶ? እንታይ እስከ ሕቡሸይ ትማሊ ማለት እዩ ማራ ዘኒጠ ጽጽጽ ኢለ ወፅየ ነይረ ማለት እዩ። ዳርጋ ሰዓት ሙሉእ ብእግረይ ወክ ገይረ፣ ግን ዝኾነ ሰብ ኣይረኸብኩን ማለት እዩ። ዝኾነ ሰብ ማለት እዩ። ሎማዓንቲ ካብ ዓራተይ ጸዲፈ ማለት እዩ። ጠሚ ጸባ ክገዝእ እንዳኸድኩ መንገዲ 10 ዝኾኑ ሰባት ረኺበ። ኣነ ዝብለኩም ንምንታይ ኢኹም ክዳን ቀይረ ጽጽጽ ኢለ ዘኒጠ ገለ ከይደ ከለኹ ዘይትረኽቡኒ? ኣነ ሕጂ እንታይ እየ ክብል? ጸብሒ ጸብሒ እንዳሸተትኩ ጫማይ ተገምጢሉ ወይ ገጸይ ከይተሓጸበ ማራ ወዘልዘል ኢለ ካብዚኣ ገዛይ ውጽእ ክብል ከሎ መዓት ሰብ ትረኽቡኒ። ክዳን ቀይረ ጺጽጽ ኢለ ክወጽእ ከለኹ ከዓ ዘይትረኽቡኒ። እንታይ ገይረኩም? በቃ በቃ ዋላ ሰላም ኣይትበሉኒ። ረጊጽኩምኒ ሕለፉ እሺ። ንስኹም እንተዘይኮን እንታይ ክትገብሩ ተዋጊእኩሞ? መታ ጽናሕ ቆልቋም። ኮይንካ ስማዕ ቀዳማይ ነገር። ደሓን ግደፎ። ስንከራዮም እዮም። ነታ ሓንቲ ከይወዳእ ኩሉስ ቆሪጹ ሓትን። ከምኡ እዮም፣ ከምኡ እዮም፣ ከምኡ እዮም። ወዲ ተጸበ። ከምኡ ጌርኩም ኢኹም ጫው ጫው ትገብርዎ ዘለኹም ቲክቶክ መምሃሪ ክኸውን ዝግብኦ። ሰማዕኩም ኣርፊደ። ሰማዕኩም ኣርፊደ። ትረሳሕ ዘረባታት ክትዛረቡ ከለኹም ምስ በዓል። ዝቕበል ሓንጎል የብሎምን። ደሓን ስወል ጥራሕ መልሓስ እያ ዘላቶም። ሕጂ ቀጽለልኩም ወደይ። ፍሽ ፍሽ እዚ ሰብኣይ ትፈልጦ ዶ? ኣነ ንኣወዳ መንጎ ይተትወኒ። ተዓላል ተዓላል። ኣዱ ዕድል ምስ ሃብኩኻ ሕተት። ነጥቢ ስርዓት እያ። በጋባብ ተማሂርና ኢና ወፂና። መምህር በሉኒ። ሰርቲፊኬት የብልካን መምህር ክትበሃል ንስኻ ሓሳዊ ኣቋሒም። ሰራቒ። መምህር ክትበሃል ሰብዚ ሰርቲፊኬት የብሉ ገለ ይብሉ። ኣብ ኢዱ ኣተወት እታ ሰርቲፊኬት። ኣብ ኢዶም ኣይኣተወን ሰርቲፊኬት። ሕጂ እንከ ህየርግ ጌርካ። ዋ፣ ብረት ሕዚ ኢና ዝበልና ኢና። ብረት ምሽ ህዝቢ ኤርትራ ብረት ክሕዝ እዮም ጽበይዎ ነርኩም። ጽንሑ በሉ ከርእየኩም እዩ። ብረት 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 ሒዝካ ወፂኻ ገሌኻ ብጥራዝ ብንዳ ፅሟቕ ጌርካ ብጥራዝ ጥራዝካ ሒዝካ ብንዳ ሻሂ ጌርካ ዓርከይ ከይዱ መረባዕ ክሰርሕ ወርቂ ተሓናቒ ክገብር ኢልካ እስራኤል ኣቲኻስ እዚ መንግስቲ እዚ እዚ መንግስቲ እዚ ዋይ በጃኹም ግደፉና ዋይ ኢልኩም ኣቢልኩምና ከማን ዋይ እዝጌር ጸሊእለይ ኣነ ዋይ ኣታ ጎይታ የሱስ ኣንጽሃኒ ሕጸበኒ ካብዚ ኩሉ ሓጢኣት ኣነ ዝበልክዎ እስኻ ኣንጽሃኒ እሞ ናይ ምድርስ ደሓን ዋላ ብስጋ እንተሓለፍኩሲ እዚ ኢሎም ኢሎም ደበሉኒ ከይፍረደሉ ኣንጽሃኒ ጎይታይ ኣንጽሃኒ ኣነ ጻዕዳ በል ኢሎም እዮም ደብሉኒ ነይሮም ትፈልጥ ኢኻ ጎይታ ልበይ ትፈልጥ ኮላሊተይ ትምርምር ንስኻ ኢኻ ትፈልጥ ኢኻ ዋላ ኣብዚ ምድርና ብህይወት ብስጋ ተሓለፍኩሲ ኣነ ትፈልጥ ኢኻ ኣንጽሃኒ ኣብታ ካልኣይቲ መንግስቲ ህይወት እደሊ ኣነ እግብኣኒ ኢኻ ጎይታ ኣነ ብኩሉ ውጽዕቲ ኣነ ሓሰውቲ ሓሳዊ ሰብ ጸላእኩ ሕጂ ኸዓ ኣብዚ መጺኦም ከዓ ክንሓርዳ ክንቀትላ እዋይ ኣነ ብእውነት ዓደይ ናፊቐ ብእውነት። ብእውነት ዓደይ ናፊቐ፣ ሻዕብያ ናፊቐ እብለኩም ኣለኹ። መብዛሕትና ደቂ ኣንስትዮ ካባይ ጀሚርካ ከምዚ ብዙሕ ሰለብሬት ምግባር ንፈቱ ኢና። በርዝደይ ይኹን፣ ገዓት ድዩ፣ ፓርቲ ቅድሚ መርዓ ድዩ ገለ። ንእግረ መገደይ ክነግረክን፣ ኣብ ኤርትራ ሲ መርዓ ንገብር ኔርና ቅድሚ ሕጂ፣ ምሽ ምርዓዋ መሓዙትና ገለ ከምዚ ፓርቲ ናይ ኣዋልድ ዝበሃል ኣሎ። ሕጂ ደስ ዝብለካ እንታይ እስከ፣ ቅድሚ መርዓ ምግባራ እታ ጓል ፓርቲ ትገብሮ፣ ኣቑሑት ተምጻላ፣ ኣንሶላ ድዩ፣ ናይ ገዛ ቢኬሪ ድዩ፣ ኣቑሑት ቡን ድዩ ገለ ኩሉ ሒዝካላ ትመጽእ። ኣብ ስደት ኮ ብዙሕ ኣይረኣኹን፣ እተን ትፈልጥኦ ትፈልጣ፣ እተን ደይትፈልጣ ከኣ፣ ንኣብነት እንድሕር ደኣ ቅድሚ መርዓ ገዓት ድዩ ገለ ቀይርና እቲ ክስታይ ኣምጺእናዮ እንተለና፣ ንእግረ መገደይ ክሕብረክን ጥራሕ ከኣ ኣይክየድን እዩ። መሓዛኻ እንድሕር ከምኡ ገይራ ኣላ፣ ከምዚ ቅድሚ መርዓ ትገብሮ ሰለብሬሽን ዝኾነ ዝኾነ ሒዝካ እዩ ዝኽየድ ማለት እዩ። እቲ ቀንዲ ምኽንያት ኣብ ዓድና ዝነበረ ንሱ እዩ። እዚ ናይ ስደት ከኣ እታ ዝጸልኣ እያ ዝበልኩኽን፣ እዛ ቤቢ ሻወር ዘይቅበላ ምኽንያት ቀንዲ እንታይ እያ መሲልክን? ሓንቲ ጓል ኣንስተይቲ እንድሕር ጠኒሳ ትሓልፎ ዘበለ መሰናኽላት ብዙሕ ሽግር ኣሎ እዩ። እዚ ድማ ማንም ጓል ኣንስተይቲ ትፈልጦ እያ። ክሳብ እታ ትሓርስ እታ ጓል ኣንስተይቲ፣ ከማንሲ ስድራናስ ኣለዋ፣ እዘን ኣዴታትናስ ጥንስትሲ በቃ ኣብ ዝኾነ ቦታስ ኣይትኸይድና፣ ጎንፊ ኣለዎ ዶ ገለ ዶ ገለ ይበሃል ነይሩ እዩ ቀደም፣ እፈልጥ እየ። እንታይ ንማለት እዩ፣ ሕጂ ኣብ ሶሻል ሜድያ 10 ሻዕ ጥንስቲ እንድሕር ኮንካ ክትሰኣለሉ መዘከርታ ኮነካ፣ ምስ ሰብኣይካ ድዩ ምስ ደቅኻ ድዩ ገለ ደስ ዝብለካ እዩ። እዚ ፕራይቨት ናትካ ናይ ገዛኻ ማለት እዩ። ግን ረእዩለይ ስምዑለይ ጠኒሰ ኣለኹ፣ ቤቢ ሻወር ገይረ ኣለኹ። ቤቢ ሻወር ጥንስቲ ተኾንካ እንድሕባ ጥንሲ የለን። ሶሻል ሜድያ ተጠቀምቲ እንድሕር ኮይና ይፍለጥ እዩ ጥንስኻ፣ ዋላ ሓንቲ it's okay። ግን ቤቢ ሻወር እንዳገበርካ ረእዩለይ ስምዑለይ ኢልካ ንኹሉ ሰብ ኣብ ሶሻል ሜድያ ምፍላጥ ኣገዳሲ ኣይኮነን። እቲ ቤቢ ሻወር ምግባር እውን ኣገዳሲ ኣይኮነን። ምንታይ ኣምላኽ በቃ ኣይፍቀዶ፣ ሕማቕ ኣየጋጥም እምበር፣ እዚ ኩሉ ስእልን ገለን ገባቢርካ ጽባሕ ንግሆ ውላድካ ምስ ሓረስካ ዝኾነ ነገር ከጋጥም ይኽእል። ናይ ሕክምና ቴክኒክ ድዩ፣ ናይ ጥዕና ጸገም ድዩ፣ ገለ ድዩ፣ መቸም ቆልዓ ክጉዳእክን ይኽእል፣ ካልእ ይኽእል። እዚ ኩሉ ፊጽ ፊጽ ዝነበረ ኣብ ርእስኽን ስምብራት፣ ዘይሃስስ ስምብራት ክገድፈልክን እዩ። ተረዲእክን? ስለዚ እንድሕር ክኢልክን እቲ ትደልዮ ቤቢ ሻወር ማለት እዩ፣ ምስ ሓረስክን እፈይ ምስ በልክን ኣምላኽ ውላድክን ምስ ኣሕቆፈክን ብሰላም እገላገል ኢልካ ማለት እዩ። ኣብ ገዛኻ እንተ ገዓተን ገይረን ድየን መሓዙትካ፣ ሻርባኻ ጌርካ ድያ፣ ጋባኻ ጌርካ ድያ ክቕበላኻ ጽቡቕ እዩ እየ ዝብል። ካብኡ ሓለፈ ኸኣ ኣለኽን ከኣ እዘን ገለ ገለ ቀደም ድጌርክንኦ ደይትፈልጣ ቤቢ ሻወር፣ ከምዚ ድሕር ክንደይ ዓመት ዘኪርካስ ቤቢ ሻወር ኢልካ ምግባር፣ ሓሙሽተ ሽዱሽተ ቆልዑ ምስ ወለድካ። እዚኣ ኸኣ ነውሪ እያ፣ እዚኣ ኸኣ ኣይትቕበላን እየን። እዚኣ ኸኣ ኣይትበላ፣ ትጠቕመክን እያ። ቤቢ ሻወር እንድሕር ጌርክን ሕብኦ፣ ዋላ ምስ ሓረስክን ተደሊኽን ፖስት ትብሎ። ተደይ ኮይኑ ክገድኣክን ስለ ዝኽእል ቤቢ ሻወር ኣብ ሶሻል ሜድያ፣ ኣብ ሜድያ፣ ኣብ ዝኾነ ነገር ኣይተውጽኦ። እንድሕር ጌርክንኦ ምስ ሓረስክን ተደሊኽን ድሌት እንተለክን ምሒር ከምኡ ፖስት ክትብሎ ጽቡቕ እየ ዝብል። ካብኡ ሓለፈ ግን ንኣምላኽካ እንዳጸለኻ ስጋብ ትሓርስ ውላድካ ምስ ሓቖፍካ ተመስገን ኢልካ ናይ ምስጋናኻ ግዜ ተውጽኣሉ ቆልዓ ጽቡቕ እዩ። ስለዚ ኣነ ቤቢ ሻወር ስለ ዘይፈቱ ከይትዕድማኒ ጽቡቓት እየ ክብል ዝኽእል። ካሻ ዝመስል ኩስትመ ለቢሰን ዝኸዳ ዝነበራ እንዳሳዕሳዓ ዝወድቕ ኩስትመንሲ ኣብዚ መፅየን ሓሪፈን። ውይ፣ ሽጉርቲ ዘለዎ መግቢ ይበልዕን እየ። እጉይ፣ ኣነስ ከምዚ ሽሮ ኣይበልዕን እየ። ዋ፣ ቅጫ ዘለዎ መግቢ ዝበልዕ። ዋ፣ ጣይታ ይፈቱ ነረ ወላ ኣብ ዓዲ። ታዲ ክትበልዕ ነርኪ ዳ። ታዲ ክትበልዕ። ያ። ኣሲሮም ኸዲም ነሮም። እንታይ ኢኻ ስኢልካ መግቢ ትኣቱ? ከመይ መጺኻ? ደሓን ዲኻ? እንታይ ደለካ ነርካ? ጉዳይ ጥሕሎ ኣብርሃልና እስኪ። መን ኢኻ ትዛረብ ዘለኻ? ወዲ ኳዕቲት ጻዕዳ። ወይ ሽግር። እንታይ ደኣ ሃረምረም ትብላ መግቢ ደኣ? ሰብ እንኳዕ ብሰላም መጻኻ ይብለካ ኣሎ። ንዓይ እኳ መጺኻ ናይ መጻኻ ኩሉ ሓደ እንዲ። ግንስ ተዛረብ። ሲስተር ዋ ትዕቢት ኣለዎ እሱ ከዓ ሲ ምሻሎ። ትዕቢት ዝበሃል የብሉን። ዝያዳ ናተይ ስኢሉ እዩ ከምዚ ታሽሙ እዩ ዘለዎ እሱ። ከምዚ ሓደ ሓደ ግዜ ናይ ጸጋም ይመጾ እዩ እምበር ኣይ ትዕቢትስ የብሉ፣ ህልኽ እዩ ዘለዎ። እዋ ገለ ዓይነት። እዚ ቅርፂ ገለኻ ሸይፈት እየ። ፅንሒ ፅንሒ፣ ቅርፂ ከዓ ኣሎ፣ ተረዲእኽኒ? እዚ ቅርፂ ትሪኦ ኣለኺ? እዚ ቅርፂ እንታይ እዩ? Oh my God, six pack ገለ። ኧረ ኧረ ኧረ፣ መፃፂኻ እንዲኻ ዳ። ካብ ዓይነት six pack ደኣ ቦትኡ። ይጃ ጥራይ ርኸ፣ ይጃ ርኸ። ይዛ ቅርፂ ደኣ ኣሎ፣ ተረዲእኽኒ? ዝወላ ኣሎ፣ ተረዲእኽኒ? እዚ ሓፍቲ ገብር። ኣንቲ። ዘለና ኢና። ስዕኖ። እስከ ርእየና፣ ርእየና፣ ርእየና ይብላኻ ኣለዋ six pack ናትካ። ፈለው በላ። ምኽምርዓ እንዴን የንዳይ። ያ፣ six pack ኣርእየና። ጽንሒ፣ ጽንሒ። በዚ እንታይ ዝረአ? ከምዚ እንታይ ዝረአ? ወንዲ ዓርኪ ትሪኦ ኣለኻ እዚ? ኣብ ቀደም እኮ ጣዕመ ተባሂልካ፣ ንዘይጥዑም ጥዑም፣ ዋ፣ ንዘይጥዑም ዝጥዑም፣ ጣዕመ እኮ ተባሂልካ። ትም በል እያ። ኖ፣ ኖ፣ ክሳይ እንዳሃሉ እሞ ዓው ዓው ስለ ዝበል ድንጋይ፣ ድንጋይ መሊኡ፣ ድንጋይ ኣለካ፣ ጸገም ኣለካ። ንስኻ እውን እብለካ ኣለኹ። ናይ፣ ስማዕ፣ ስማዕ ክነግረካ፣ ካብ ቀደም ይኸውን። ወላ ሓንቲ ንዓኻ ክሓብረካ፣ ንዓኻ ክረዳእካ፣ ባዶ ርእሲ ሒዝካ ከም ዘለኻ፣ ባዶ ርእሲ ከም ዘለካ ትነግረና ኣለኻ። ፍሉጥ እዩ። ምኽንያቱ ከም በዓል ከማይ መንእሰይ ከም ጽቡቓት ክረዳእካ፣ ክንደይ ኣስዓት ከፊሎም፣ ክንደይ ከምዚ ከማይ ባሕሪ ሰሃራ ሰጊሮም ዝመጹ፣ ንዕኦም እንታይ ትብሎም ኣለኻ? እንዲያውም ቆልዑ መሓመዱ ትብሎም ኣለኻ። እዚ እንድዩ፣ ሓመድ በሊዕካ ሓቂ ሓበን ንስኻ እብለካ ኣነ። እዚ እንዲ ርእስኻ፣ ድንጋይ። ኣነ ደሓን ሓመድ በሊዐ ድየ ጋሕ ክብል? ዋላ እስኻ ዲኻ ሓመድ በሊዕካ ጋሕ ክትብል? በል፣ በል። እሱ ናይ፣ ኣንታ ንዓ ግደፍ። ኣብታ ዓዲ እንግሊዝ ዝገብሮ ካብ ብሕጂ ነዞም ጌጋታተይ ክእርም እየ። ዝቐረበኒ ኩሉ ፈታዊ ከም ዘይኮነ ተረዲእኒ። ዘለኒ እንዳጥፋእኩ ጥርሐይ ኣይተርፍን እየ። ዝፈልጦ ኩሉ ኣይዛረብን እየ። ዝተነገረኒ ኩሉ ከኣ ኣይኣምንን እየ። ንሰባት ኢለ ኣብ ዘይምጥነኒ ቦታ ኣይከይድን እየ። ካብ መጠኑ ዝሓለፈ ግዜይ ንሰባት ኣይህብን እየ። ብናይ ሰብ ክፍኣት ዝቕየር ስብእና እንተዘይሃለወኒ እውን ንነብሰይ ክብል እዚ ክገብር እየ። ግበር። መእከቢና ኣብዚ እንታይ ዘሎ? እዋ፣ ኣብዚኣ ፍቕሪ ተኽሉ ኣለዉ፣ ብዙሕ ፍቕሪ ፈሪሱ እዩ ብቲክቶክ። ኣነ ከዓ ብዋትሳፕ ወይ ብመሰንጀር ትኸልዎ እምበር። እንዴ፣ ባዕርገ ነናታ ጣይ ንዛረብ። ኣብዚኣ ቲክቶክ እያ መከቢትና። ኣነ መከበይ ኣይፈልጥን እየ። ተኣኪቡ ኢሉ ሰብ ተኣኪቡ ኣሎ። እንታይ ቁራጦ መከቢኻ? ኣነ ንኻርሚያ ደልየ መፅያ። ፅቡቕ። ዳዊት ከ? ዋ፣ ኣነ ዳ ቅድሚ ኩላትኩም እንደ መፅየ፣ ካርማ ባትሕተት ንባዕላ። መምህር፣ ኣብዚ እንታይ መእከቢና፣ እንታይ ኣለና፣ ኣብዚ ተኣኪብና ኣለና? ኣነ ስሒባትኒ እየ መፅየ። ሃይ ካርማ፣ ሰላም ዲ ኢለያ፣ ንዓ ሰላም በለኒ ፅቡቅ ጌርካ ኣብ ላዕሊ ኾንካ ኢላ ስሒባትኒ ደይ። ባዕላ? ባዕላ እኮ እያ። ባዕላ ሲ ካብቲ ምድሪስ ንዓ እቶ ብዚ ኢላትካ? እወ፣ ሰላም ዲ ምስ በልክዋስ ስሒባትኒ። ፊልም እንታይ መፅያ? ንስኻ ንዓ ደሊኻ መፂኻ? ፊልም እንታይ ደሊኻ መፅያ? ኣነ ከ ደኣ ጨወታ ዓሚኻ ኮይነ። ንዕፍ ደስ ዘለኩም ተወዳደሩ። ኣነ እውን ንዓ ደልየ መፅየ። ፊልዳ እንታይ ደሊኻ እያ? ትስኮፍ መሲልና እምበር፣ ንስኻ እንታይ ደኣ ደሊኻ? እሞ ንስኻ ተመክሮ ዘይብልካ? ንዓ እንዶ ግሻ ውፃእ። ኣቶም ኣሕዋት ሰብ ብኣይ ክዛረብ ኣይቀንየን ኣብዛ። ንዓ ግሻ ውፃእ። ዋ፣ እሰን እኮ መብሻ ኣይኮናን ዝፈትዋ ዘለዋ። እንተታ እንዶ ብግሻ ትፈቱ፣ ኣብዚ ግሻ ልዕሊ ሰብ ዝወፅእ፣ መራ ደስ ብላይ ንዓ ውፃእ። ይሄ ካርማ። ኣነስ ካብ ብነብሰይ ብባህረይስ ደስ ይብለኒ እንታይ ደይፍኩም ከምዚ ናይ ስፖርት ወዲ ገለ ክርኢ ከለኹ። ንዓ ውፃእ። ይብለኒ። ንዓ ውፃእ። ብባህርኺ። ንዓ ውፃእ። ብነብሰይ። ኣብ ሕማቕ ኩነታት እንዲሞ ኮይኑ ሕማቕ ባህሪ ጉድ ርኢና። እንታይ ክትዛረብ ዘለኺ? ንስኺ ከ ነጠፍጠፍ ትብሎ ዳብ ጅም? እወ፣ ኣነ እውን ኣብኡ ይውዕል እሞ፣ ከምኡ ኣነ ከዓ ከምኡ ወዲ ቃሕ ይብለኒ። ኩሉ ግዜ እስክስታ የጋጥመኩም ዶ? ኣብ እንዳ ጅም ከለኹም ሰብ ድውለልኩም ተደጋጋሚ ስነ ኣእምራዊ። ንዓባ ውፃእ ዴቭ። እወ፣ ናበይ? ንዓ ውፃእ ጅም። ጅም ዝሰርሕ ወዝዳ። ላዕሊ ደውፅእ፣ በቃ ትም ብል ዕበስ። ክንደይ ኢኻ ትወርድ እሞ? ከግዝመክ እየ ዋላ ንዓ ጥራይ ውፃእ። ዋ፣ ሞት ቅብፀት። ኣብ ኣስመራ ነሮም ዶ ቻይና? ኣነ ቆትሎም እዮም እዞም ቻይና መኒተ። ኣይነበሩን ብዙሓት። እ? ኣይነበሩን ብዙሓት። ቀደም ወላ ሓደ ርኢኺ ዶ? ወላ ሓደ ቻይና ርኢኺ ዶ? ነይን ክንቆርፀ ኢና ዝረሳሕ። ዝኾነ ነገር ከገብር ይኽእል። ኣባና መፂኡ ከዓ ይዓፅወና። ወሲድዎ እኮ። ፅቡቕ እንዳዓለልና ከለና በቃ። ፅቡቕ መደብ ከለንስ ወሲድኒ። ከመይ ዳ ሓሪቐ ዘለኹ መሲልኪ? ኣነ ተባኢሰዮም እንዴ ኣውደ ኣመት ነይሩሲ። ሕጂ ዋይን ንሰቲ ነርናስ በዚ ጋሌጥካ ጌርኪ ሓሪቕ ክስተየ። እወ፣ እስኪ ዕፀዎ ንዓል ወሽኩም ገለ ኢለ። ሰትየ ገለ መለ። ሞኒካ ገለ ኢለ ሓደ ቻይና ምልሰለይ ነይሩ መልሲ ትኸውን። ዝዕውር ዝሸበጥ ገሮም ዝኸዱ እዞም ኮርማማት ተመሪዖም ኣለዋ ቻይና ደኣ ካብ ቲክቶክ ሓሊፋ። ነየነይቶም ሰበይቶም ከም ዝገብሩ ዘይፈልጡስ ንዓና ኣዋሪዶምና ኣብዚ ትፈልጢ ዲኺ? ንዓና ኣርዮም ድዮም ጥራሕ ኣርዮም ድዮም ከምኡ ከምቲ ንዓና ትገብሩና። ቻይና ዋ ኣንጨዋ እንዳበልዐ ርኢና፣ ሓሰኻ እንዳበልዐ ርኢና፣ ጥራሕ ነብሱ እንዳኸደ በረኻ ርኢና። ቻይና ደኣ እንታይ ዘይገብሩ? ትመዕፀዊ እምበር ትመዕፀዊ ናትካ ናይ ኣካውንትኻ። ኣንቲ ሲ ሰብ ኣጋጣሚ ንፃወት ነርና ገለ መለ ተረዲኽኒ። ከባቢ 2 ገለ ነሩ ኣብቲ ገዛይ ሲ ግብ ኣቢለ ዓፂውስ ኣነ ከዓ ንሽጅድ ከምዚ ንሓንቲ መዓልቲ ገለ እዩ ዝኾን ገለ ተበልኩ ብእገሩ ሒዝዎ ከይዱ። ብእገሩ እኮ ሒዝዎ ከይዱ። ብዘይ ወላ ሓንቲ ምኽንያት ወላ ሓንቲ ትብልነኹም። እቲ ኣነ ዝርዳእኒ ካብ ውሽጢ ልበይ ንእስነተይ ነደይ ዝሓጎስኳ ነገራት ኣለኒ። እሺ፣ I don't care። ናትኩም ጉዳይ ሚት ገይረ ክሰምዓኩም እየ። ደስ ዝበለኩም ክትገብሩ መሰልኩም። ንዓይ ጥራይ ኣይኮነን ዝውክል፣ ኩላትኩም ሓጊዝኩም ኢኹም። ካብ ኞ ኢና ወዲአ ኩሉ ክኢስኩም ደስ ዝበለኩም ክትዛረቡ መሰልኩም እዩ። ሓደ ኤርትራዊ መፂኡ ድሕሪ ሎሚ እዚ ዘይትገብርዎ ነገራት ሓግዝና ሰገን ሓፍተይ ፀገማት ጌርና ከምዚ ክትብሉኒ መሰልኩም ኣይኮነን። ኣደይ ጥራይ ትፈልጠኒ ንዓይ ፀገመይ፣ ማንም ሰብ ኣይፈልጠኒ። ማንም ሰብ ናይ ሰልዲ ፀገም የብለይን። ሓገዝ ናይ ስድራ ቤተይ ከም ኤርትራዊ መጠን ሓወይ ክወድቀኒ ኣይደልን። ሽግራት ሕሊፈ እየ። እሺ፣ ካብዚ ንኞ ደኺመ፣ ማርያምን ደኺመ። ሕጂ ንዓይ ስምዕኒ እሞ፣ እቲ ስኺ ትዛረብዮ ዘለኺ እኮ ንዓና እውን ስምዓና እዩ። ኣይስምዓናን ኣይኮነን። እሶም ድብሉኺ ደለዉ መጀመርታ ህድእ ኢልኪ ስምዕዮም ሲስተረይ። ኣብ ከምኡ ዓይነት ክስታይ ኣይትእተዊ፣ ኢሞሽናል ኣይትኹኒ።